ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ናትና ሄር። ጋመ ሄር ብመንፈስ ናብ ባህልኽን ዝመልስ፣ ብትርኢት ንኹሉ ዘደስት፣ ብዙሕን ማራኽን ጋመ ሄር ንዓኽን። ከም ምርጫኽን ዝተፈላለየ ዓቐን፣ ሚድየም፣ ስታንዳርድ፣ XL ኣለክን። እናተሓጽበ ንነዊሕ ዘገልግል ጋመ ሄር ካብ ናትና ሄር። Your beauty is our duty. ርሑስ በዓል ቅዱስ ዮሃንስ ንኣብ መላእ ዓለም ትርከቡ ምእመናን ክርስትና። ሕጂ ሒዘልኩም መፅየ ዘለኹ ድማ ኣሮን ፍስሓፅዮን ኮሜድያን ሲንጣ። ኣሬ ሓወይ፣ እንቋዕ ብደሓን መጻኻ። መረበይ፣ እንቋዕ ደሓን ጸናኺ። ከመይ ቀኒ ውድድር? ቤላ ደሓን እዩ። ድንሽ ኣይተኻእለን ርኢኺ። ክትሪኦ ከላ ቀሊል ይመስለካ። እዎ፣ ኣብ ባይታ ግን ክኸብድ። ድንሽ ፈቱ ነይረ እንዴ? እዎ፣ ብሰንኪ ናይ ከምዚ ኢሉ የሕምቐኒ ኢለ ግን ኣይሓስብን። ድንሽ ጸሊአ እየ በቃ ሕጂ። ተባኢስኩም? ኦ፣ ተባኢስና። ተሓጺኻ ነርካ። ኦ። ሕጂ ኸዓ ኣብ ምድላው ናይ መርዓ ኢኻ ዘለኻ። ኦ። ከመይ ኣሎ ምድላዋት? ደሓን እዩ መቸም። ከም ኩሉ እቲ ዝሓለፈ እቲ መርዓዊ ገልጠምጠም ምባል እዩ። መዓልቲ ናይ ግበሮ። መዓልቲ ሓጎስካ ከተጸብቕ እንዲ እሞ። እወ፣ ናይ ብሓቂ። ሕጂ እታ መዓልቲ ሓጎስ ክሳብ ትመጽእ ንጉስ ናይታ መዓልቲ ኢኻ፣ ስለዚ ተጸብቓ ኣለካ። ኦ፣ ክጥዕማ ደሊ እንዴ? ከመይ ትኸውን ኢለ ሕጂ ነዞም ተመርዓኑ እውን እዞም ኣዕሩኽተይ ክሓቶም እየ ድውዕል። እንታይ ክትገብር ኣለካ ገለ? ኣነ ከዓ ሓፋር ኣይክእልን እየ ዓይነት ሰብ። እወ። ኣብ እክብ ዝበለ ገለስ ብዙሕ ኣይኮንኩን። ኣነ ክርእየካ ከለኹ ኣብ ኮሜዲ ኣዚኻ ተጻዋታይ ውዑይ ኢኻ ትመስለኒ ነርካ። ብዙሓት ኮሜድያን ግን ኣብቲ ናይ ብሓቂ ህይወትኩምሲ ሓፋራት ኢኹም። ኣሮን ሕጂ ሰብ ስጋዕ ትለምዶስ ኣይትዕልሎን ኢኻ። ኣይዕልን እየ ደሓን። ምስ ለመድክዎ ግን ኣይከኣልን። ካሜራ ምስ ተተኸለትከ? ኣብኡ ከዓ ደሓን ናይ ስራሕ ኮይኑ መቸም ትማወጥ። ስኢልካ ገልጠምጠም ትብል እምበር ደሓን እዩ። ብኖርማል ኩሉ ከላ ኣብ ኖርማል ህይወትሲ ብዙሕ ኣየብልን እየ። ብፍላይ ሰብ ድሕን ሓድሽ ተላልኒ ገለ ስቕ በሃላይ እየ። እንታይ ኢለ ክዕሎ ገለ ዝጠፍአኒ። ወላ ንዓይ እኮ ኢኻ ምዕላል ኣቢኻ ንቐኒኻ። ሕጂ ግን ኣዕላ ኣለኹ ዶ ደሓን? ሕጂ ዳ ለሚድካ እንዲ። ሕጂ ከምኡ እየ። ሓደ ኣጥባቃ ገለስ ክትራኸብ ኣለካ ኣብ ገለ እዋናት ማለት እዩ። ሕጂ ቅንያት ኣውደ ኣመት ኢና ዘለና። በጊዕ ሓሪድካ ትኽእል ዲኻ? ይፍትን። ግን እቲ ጸገም እንታይ ይመስልኪ? ገዛና ሰዓት 7 ገለ እዮም ክምስሑ ሽዑ። ሰዓት 4 ገለ እዩ ድውዳእ። ሰዓት 7፣ በቃ ንጎ ሰዓት 4ን ፍርቓን ገለ ተሲእኻ ትጅምራ ምሽ? 7፣ ሰዓት 2 ገለ ውዳእ። ሸጋቢ ስራሕ ገለ ኣሎ ራእይ። ሕጂ ጥሜት ስለ ዝውድኦም ባዕሎም ካልእ እዮም ድምፁ። ወይ ብራዘረይ ወይ ካልእ እዮም ድምፁ። ኣንፈት የብለይ ናይ ኮሚታት ደሓን። ሕጂ ድሕሪ መርዓ ስነ ጥበብ ክትቅጽሎ ኢኻ መቸም። ክትረጉድ ኢኻ። ይበሎ። ክንሪኣ ኢና። ትፈቱ ዲኻ ምርጓድ? ማራ፣ ግን ኣበየኒ። ከምኡ ድዩ ድበሃል? ትፈቱ ተኾንካ ማራ ድዩ ነውሕካ ኮይኑ ገለ? ኣነ ማራ ኢኻ ብመዓልቲ ንጃፍ። ሕጂ ጠቕላላ ኣበየኒ በቃ። ደሓን ኣጆኻ። ረጉድ ኢኻ ትርኢ ኢኻ። ገዓት ምስ በላዕካ። ቀስ ኢልና ንሪኣ ኢና። ኣረ ሓወይ፣ ርሑስ በዓል ቅዱስ ዮሃንስ። ኣሜን፣ መረበይ። ምስ ብምልኦም ፈተውትኻ፣ ስድራ ቤትካ፣ ኣሜን። ሕጽይትኻ፣ ከምኡ ድማ ደገፍትኻ። Thank you መረበይ። ኣብዚ ዝቐነየ መደባትና እንታይ ርእይቶ ኣለካ? ዋ፣ ብጣዕሚ ጽቡቕ መደብ እዩ ቀኒ። ማስቲ ፈታኒ እዩ። ነብስኻ ትፍትሸሉ ነገር። ኣብ ስፖርት ከመይ ኢኻ፣ ኣብ መግቢ ከመይ ርኢኻ፣ ሕጂ ኣነ ኣብ ድንሽ ሕማቕ እየ። ነብሰይ ፈሊጠ እያ። ኣብ ስፖርት ግን ንፉዕ ኢኻ፣ ኣብ ስፖርት ደኣ ደሓን ነይረ። ኣብ ስፖርት ደሓን ይፍትን እየ። እታ ድንሽ ግን ከም ደይቀላ ሕጂ ፈሊጠ እያ ኣለኹ ማለት እዩ። ርሑስ በዓል ቅዱስ ዮሃንስ። ኣሜን መረበይ። ንዓኻን ንፈተውትኻን ንበዓልቲ ቤትካ፣ ህድሞና ነባሪት ከኣ፣ በዚ ኣጋጣሚ ንተወዳደርትና ከክልተ ህያብ እዛ ፓናቶነ ትርእይዋ ዘለኹም ካብ ገብረትንሳኤ ፓስቲቸርያ ዝመጸት እያ። የቐንየልና ገብረትንሳኤ ፓስቲቸርያ። እዚኣ ሓንቲ ንዓኻ ፓናቶነ፣ ከምኡ ድማ ኣዝዩ ስብሕ ዝበለ ገጅፍ ዘግጅፈካ። ድንሽ ደይበልዕ ኾነ። በጊዕ ኣዳሊናልካ ኣለና። ንስኻ ድማ ናይ ዮሃና መልእኽቲ ክተመሓላልፍ ዕድል ክበካ እየ። Thank you። ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ርሑስ በዓል ኣውደ ኣመት ክገብረልና የምነ። ንዓኻ ከላይ መረበይ። ርሑስ ኣውደ ኣመት ኣሬ ሽኮር። ኣሜን መረበይ። ደጊመ ደጋጊመ ርሑስ በዓል ቅዱስ ዮሃንስ። እዚ ትከታተልዎ ዘለኹም መደብ ብምኽንያት ቅዱስ በዓል ዮሃንስ ካብ ህድሞና ነባሪት ዝፍኖ እዩ። ርሑስ በዓል ቅዱስ ዮሃንስ ንኣብ መላእ ዓለም ትርከቡ ምእመናን ክርስትና፣ ብፍላይ ድማ ንኣብ ምክልኻል ሃገር ትርከቡ የሕዋትና፣ ደጊመ ደጋጊመ ርሑስ በዓል ቅዱስ ዮሃንስ ካብ ህድሞና ነባሪት። መረበይ። ቤላ መረበይ፣ ከመይ ኣላ ንስኻ? ኣምላኽ ይመስገን። ከመይ ኣሎ ናይ ኣውደ ዓመት ምድላዋት? ኣውደ ዓመት ቤላ፣ ማራ ቤላ፣ ኬፍ ኣሎ። ውድድራት ከመይ ነይሩ? እዋ፣ ኣነ ደኣ ኣቐዲመ እንዴ ተኣልየሉ፣ ግን ክሳብ ሕጂ ይሕንሕን እየ ዘለኹ። ግን ተዳሊኻ ነይርካ፣ ጽቡቕ። ማራ ግን ብልሽት ኣጋጢሙ፣ ገለመለ። ናይ ምንታይ መስርሕ ናይ ብልሽት? ብሽክለታ። እምበር ምተዓወትካ ነይርካ። እው፣ ተመኪሐሎም ኢሉ። ሞቶ ባዕሉ ዮናስ ክኸውን ኣለኹ፣ ሕጂ ዓዘራ ፍንውለ ኣለኹ። የለይ፣ በጊዕ ሓሪድካ ትኽእል ዶ? ይኽእል እኒ። ግን ኣብዚ 4-5 ሰዓት ገለ እዩ ዝወስድ። ትድንጉ ኢኻ። ግን ትኽእል ኢኻ። ደሓን እየ፣ 4-5 ሰዓት ደሓን ሰዓት እንዴት? 4 ትጅምራ ንግሆ። ሽዑ ሰዓት 9 ትውዳእ። ፋሚሊ ምስ ተስኡ፣ የተስኦም እንዴ ግን ምስ ተስኡ ይውዳእ። ብቆልዕነትካ ከመይ ነይርካ? ከምዞም ኣውደ ዓመት ክዳን ዘይተገዛኣና፣ ፓናቶነ ዘይመጸና ኢልካ ትኹሪ ነይርካ? እዋ፣ ማራ። ብሓቂ? ማራ። ናይ ሞት። ወደ ሕጂ ኩሪ። እስካብ ሕጂ? እዋ። ክዳን ዘይተገዛኣለይ ገለ ትብል? ዘይገዛእኹ ክዳን ሕጂ ክዳን ዘይገዛእኹ ገለ ብል ሕጂ። ተቐደም ዘይተገዛእ፣ ሕጂ ብቆልዓኻ? ዘይገዛእኹ ገለ ብል ሕጂ ዳ። ብቆልዓኻ? ዋላ ከለኹ ዳ፣ እወ፣ ከምዞም ኮርናፋት ምሻ እንታይ ትገብር ነይርካ እንድሕር ዘይተገዚእካ? ዓቢ ብራዘረይ ነይሩ፣ ዳኒ ዝበሃል። በቃ ንዑ ኩራይስ ንዑ ዝገልጸሉ ነይረ። ኣነ ክዳን እንተዘይተገዚእለይ ካብ ገዛ ይወጽእ እየ ነይረ። ከየቕንኡ ደቂ ገለ መለ። ገዛውተይ ከየቕንኡኒ። እዋ፣ ስዳ ዘሎ እንዲ። ዋላ ኣብ ኩልና እዩ፣ ኣብ በይና ኣይኮነ። የለይ፣ በዓል ሓዳር ዲኻ፣ ምርዓው ዲኻ፣ ወይ እውን ብሕጂ ክትምርዓው እዋ። መደብ ኣለካ ድዩ? መደብ ደኣ ኣበይ ክተርፍ? ኣይተመርዓኻን ክሳብ ሕጂ ምሽ? ኣይተመርዓኹን ዘለኹ መደበይ። ተስፋ ገብር ኣብዚ 10፣ 15 ዓመት ክምርዓ። እዋ። እንታይ መደብካ? እዞም ክምርዓው ዝቐነዩ በዓል ሞዶሻ፣ ኣቕኒኦምኒ። ኣዝዮም ብዙሓት በዓል ወዲ ሽሻይ፣ ብዙሓት ስነ ጥበባውያን ተመርዕዮም። ከመይ ቀኒኻ ዶ ችነዝ? እወ፣ ቀኒኤ፣ ማራ። ብሓቂ በል። እወ፣ ምስ ረኣኽዎ ሲ ተመርዖ፣ ተመርዖ ይመጺኒ ሲ። እሞ እንዴት ትምርዓው? ንምንታይ ክንዲ ዝዓመታት? እሞ ማጽለይ እንደ ደኣ ትመረበ። ኣጆኻ የኤለ፣ ንዓኻ ትኸውን ኣምላኽ ሒዝልካ ኣሎ። እወ፣ እወ፣ እሱ፣ እሱ። ደጊመ፣ ደጋጊመ ርሑስ በዓል ቅዱስ ዮሃንስ ክብለካ ፈቱ። ኣብቲ ዝነበረ ውድድራት ኣብ መጀመርያ ኢኻ ኸይድካ፣ ምኽንያቱ ርእይቶ ክትበኒ ትኽእል ኢኻ። በታ ነሻ። እወ፣ ኖ፣ ኖ። እንታይ ርእይቶ ኣለካ? ሕርቃን እየ ራእኺ እንዲ ክታለ ቻው ክብለኩም ከለኹ ይትርኢ። ኣደንጊጽካኒ እንዲያ። ናይ መወዳእታ ከምዚ ምሽ ኣሎ። ኬፍ ነይሩ ሓቂ ዘረባ። መጀመርታ ህድሞና ነባሪት፣ ቴንክ ዩ ኣብ ከምዚ ዓይነት መደብ ምሳኹም ዓበይቲ ምሽ ኣሎ። እወ። ሌጀንድስ ናና ምሳኹም ምርኻበይ ዓቢ ነገር እዩ። ተወሳኺ ምሳኻ ምስራሐይ ከምዚ ምሽ ኣሎ ዓቢ ነገር ኬፍ በካ ገለ መለ። እሱ ዓቢ ነገር ገለ። እሱ ዓቢ ግን ኣብ ውድድር ምስ ኣተኻ፣ ክሰዓር ገለ ኣይወሓጠልካ። ክንጻወት ኢና ከም ውድድር ኣይኮነን፣ ሞያና ኣይኮነን፣ እወ፣ ግን ከም ምሽ ኣለካ። ዘሎ ፍቕሪ፣ እቲ ሕውነት፣ እቲ ጸወታ እዩ ደስ ዝብለካ። ማራ፣ ማራ ኬፍ ነይሩ። ከምዚ ምሽ ኣለኪ ሞያና ኣይኮነን፣ ግን ትስሓቕ ገለ። የለ ሽኮር፣ ደሓን ደጊመ ደጋጊመ ርሑስ በዓል ቅዱስ ዮሃንስ ንዓኻ፣ ንስድራ ቤትካ፣ ንፈተውትኻ፣ ንደገፍትኻ ክብለካ ደሊ። ኣሜን። መረበይ፣ ወላ ንዓኺ ኸኣ፣ ንኹሎም ደገፍትኺ፣ ፈተውትኺ፣ ስድራ ቤትኪ፣ ገለ ምሳና ምውዓልኪ ውደ ዓመት ከኣ፣ ምሻ ኬፍ ኣሎ፣ ገለ። Thank you፣ ኤለይ። ሕጂ እንታይ ኣሎ መደብካ? ኣብ ስነ ጥበብ፣ ኣብ ተዋስኦ እንዳዓበኻ ትኸይድ ኣለኻ፣ ጽቡቕ ውጽኢት እንዳምጻኻ። ሕጂ እንታይ እዩ ናይ መጻኢ መደባትካ? ሕጂ ምሻ ጅምር እንደ ዘለኹ፣ ላስት ታይም ከማን ብሓንሳብ ሰሪሕና ገለ ነይርና ገለ፣ ምሻ ኣሎ። ከምዚ፣ እወ፣ ከምዚ ምሻ ኣሎ፣ ዓቢ ስራሓት ገለ ክንሰርሕ፣ ከምኡ ምሻ ኣሎ፣ ከምኡ ተስፋ ገብር። ይረይ እሞ ግበራ፣ ኔክስት ይር። ዓቢ ስራሕ ገለ ምሻ ኣሎ፣ ኬፍ ዘለዎ ስራሕ ገለ ሒዝና ንኦዲንስ ክንመጽኦም ገለ ገለ ተስፋ ገብር መረበይ። ኩሉ ትሓስቦን ትደልዮን ከኣ እግዚኣብሄር ይሃብካ። ኣሜን መረበይ። በዚ ኣጋጣሚ ርሑስ ኣውደ ዓመት ወይ እውን ናይ ዮሃና መልእኽትኻ ክተመሓላልፍ ዕድል ክበካ እየ። ቴንክ ዩ መረበይ። መጀመርታ ንኹሉ ማእመና ክርስትና ርሑስ በዓል ቅዱስ ዮሃንስ ይግበረልና፣ ኤንድ ግእዝ ኒው ይር ይግበረልና። ንኹላትኩም ኣፍቀርቲ ስነ ጥበብ፣ ተኸታተልቲ ስነ ጥበብ ከኣ ርሑስ በዓል ቅዱስ ዮሃንስ ይግበረልኩም ንብል። ኣሜን። ንኹላትኩም ኣባላት ህድሞና ነባሪት፣ ቴንክ ዩ ኣብ ከምዚ ዓይነት መደብ ምዕዳምኩም። ርሑስ በዓል ይግበረልኩም ንብል። የለ ሽኮር፣ ደጊመ ደጋጊመ ርሑስ በዓል ቅዱስ ዮሃንስ። ህድሞና ነባሪት ድማ ንብምሉእኩም ተወዳደርቲ ክልተ ህያብ ኣጽኒሕልኩም ኣሎ። እው፣ ጽንሒ፣ ረሲዐ መረበይ። ሕራይ። ንፋሚለይ ከኣ፣ ንፋሚለይ፣ ንፋሚለይ፣ ፋዘር፣ ማዘር፣ ኩሎም፣ በቃ፣ ንኩሎም ፋሚሊ ርሑስ ሓድሽ ዓመት ናይ ግእዝ ኤን ርሑስ ቅዱስ ዮሃንስ ይግበረልና ይብል። ኣሜን። ቴንክ ዩ መረበይ። የለ ሽኮር፣ ንዓኻ ኸኣ፣ እዚ ኩሉ ንዓይ? እዚ ንዓኻ። እዚኣ ሓንቲ ፓናቶነ ካብ እንዳ ገብረትንሳኤ ፓስቸርያ። ሓደ ኣዝዩ ዱልዱል ባዕልኻ ትሓርዶ። ሰዓት 4 ጀሚርካ። እዋ፣ መረብ ሕጂ በጊዕ ኸኣ ካብ ህድሞና ነባሪት ህያብ ኣለካ። ቴንክ ዩ። ርሑስ በዓል ቅዱስ ዮሃንስ እዩ። ቴንክ ዩ፣ ቴንክ ዩ መረበይ። ርሑስ በዓል። ቴንክ ዩ። ዝኸበርኩም ተኸታተልትና፣ ርሑስ በዓል ቅዱስ ዮሃንስ ካብ ህድሞና ነባሪት ምስዚ ኣዚና ንፈትዎ ውልዶ ስነ ጥበባዊ ዩኤል ኢና ዘለና። ደጊምና ደጋጊምና ርሑስ በዓል ቅዱስ ዮሃንስ ካብ ህድሞና ነባሪት ንኣብ መላእ ዓለም ትርከቡ ኤርትራውያን፣ ብፍላይ ድማ ንምእመናን ክርስትና፣ ኣብ ምክልኻል ሃገር ትርከቡ ንፈተውተይ፣ ደገፍተይ፣ ስድራ ቤተይ፣ ንብሙሉእኹም ኣብ መላእ ዓለም ዘለኹም ርሑስ በዓል ቅዱስ ዮሃንስ። ህድሞና ነባሪት። ቴንክ ዩ። ስገም ቆላ፣ ስገም ቆላ ተዃሒላ።